ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 10 ነሓሰ ንፍርቂ መዓልቲ ንፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ፌስቲቫል ኤርትራ 2024 ዝኽሪ 50 ዓመት ፌስቲቫል ቦሎኛ ሎሚ ኣብ ቀጽሪ ኤክስፖ ብወግዒ ተኸፊቱ። ማእከላይ ባይቶ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ መንፈቓዊ ንጥፈታት ስርሑ ገምጊሙ። ኣብ ንኡስ ዞባ ባረንቱ ኣብ ምክልኻል ሕማም ዓሶ ዘተኮረ ዓውደ ዘተ ተኻይዱ። መንግስቲ ማሊ ኣምባሳደር ሽወደን ኣብ ውሽጢ 72 ሰዓታት ካብ ሃገሩ ክወጽእ ኣዚዙ። ኣብ ብራዚል ህዝቢ እተመላልስ ነፋሪት ወዲቓ ብምሕምሻሻ 61 ተሳፈርታ ሞቶም። ኣብ ጀርመን ኣንጻር ፖሊሲታት ኪዳን ሰሜን ኣትላንቲክ ኔቶ ዝቐንዐ ሰላማዊ ሰልፊ ተኻይዱ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ንፌስቲቫል ኤርትራ 2024 ዝኽሪ 50 ዓመት ፌስቲቫል ቦሎኛ ሎሚ ቀዳም 10 ነሓሰ ኣብ ሰዓታት ቅድሚ ቀትሪ ኣብ ኣስመራ ቀጽሪ ኤክስፖ ብወግዒ ከፊትዎ። ኣብቲ ብምዕሩግ ባህላዊ ጸወታታት ብሄራት ኤርትራ ዝተሰነየ መኽፈቲ ስነ ስርዓት፣ ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን ኣብ ኤርትራ ዝመደበሮም ኣምባሳደራትን ዲፕሎማሰኛታትን ከምኡውን ካልኦት ዕድመ ዝተገበረሎም ተረኺቦም ነይሮም። ፕሬዚደንት ኢሳያስ ትሕዝቶ ቁሸት ዞባታት ኣብ ዝተዓዘበሉ፣ ንሕርሻዊ ልምዓትን ተተካኢ ጸዓትን ጸጋታት ቱሪዝምን ትሕዝቶ ቀይሕ ባሕሪ ኤርትራን ታሪኻዊ ስልጣነታት ኣብ ግዜ ሓርነታዊ ቃልሲ ንዝነበረ ታሪኻዊ ቦታታትን ካልእን ዝውክል መርኣያ ተዓዚቡ። ብዘይካዚ ፕሬዚደንት ኢሳያስ ምርኢት መጽሓፍትን ውጽኢት ኢደ ጥበባትን ምርኢት ፍርያት ኮርፖሬሽን ጥሪትን ዘራእትን ናይ ቅብኣን ኣልባሳትን ትሕዝቶ ከምኡውን ንታሪኻዊ ድሕረ ባይታን ምዕባለን ፌስቲቫል ኤርትራ ብሓፈሻ ንተራ ምትእኽኻብ ግዱሳት ኤርትራውያንን ንዕኡ ስዒቡ ዝመጸ ፌስቲቫላትን ኣብ ቃልሲ ናጽነት ዘንጸባርቕ ብምኽንያት ዝኽሪ 50 ዓመት ፌስቲቫል ቦሎኛ ብኤርትራውያን ማሕበረ ኮማት ዝተዳለወ ትሕዝቶ በጺሑ። ኣብዚ ክሳዕ 18 ነሓሰ ዝቐጽል ፌስቲቫል ኤርትራ 2024 ዝኽሪ 50 ዓመት ፌስቲቫል ቦሎኛ ያታዊ ትልሂትን ሙዚቃን ያታዊ ኣባይትን መነባብሮን ኣፋዊ ያታታትን ካልእን ዘጠቓልል ምርኢት ዞባታት፣ ምርኢት ኤርትራውያን ማሕበረ ኮማት ካብ ኤውሮጳ፣ ሰሜን ኣሜሪካ፣ ማእከላይ ምብራቕን ኣፍሪቃን፣ ምዝንጋዕ ቆልዑን ሕጻናትን፣ ኩርናዕ ድራማን ኮሜድን ከምኡውን ምርኢትን መሸጣን መጽሓፍቲ፣ ምርኢት ፍርያት ትካላት፣ ሰሚናራትን ካልእ ስነ ጥበባዊ መሰናድኦታትን ቀሪቡ ኣሎ። ማእከላይ ባይቶ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ብ9 ነሓሰ መንፈቓዊ ንጥፈታት ስርሑ ገምጊሙ። ኣብቲ ሓለፍቲ ጨናፍር ማሕበር ኣብ ዞባታት ዝተረኽቡሉ ኣኼባ፣ ሓላፊ ክፍሊ ውደባን ሓበሬታን ናይቲ ማሕበር ኣቶ መሓመድ ኑር እድሪስ ኣብ ዘስምዖ ቃል፣ ኣባላት ማሕበር ግቡእ ናብዮትን ክንክንን ንኽረኽቡ ሓያል ስራሕ ይሰላሰል ከም ዘሎ ብምጥቃስ፣ ኣብ መጻኢ ዓጸፌቱ ክስራሕን ተራ መሻርኽቲ ክዓዝዝን ተላብዩ። ሓለፍቲ ጨናፍር ዞባታት ኣብ ዝተሰላሰለ መደባትን ዘጋጠመ ብድሆታትን ከምኡውን ኣብ ምሕያል ቁጠባዊ ዓቕምታት ስንኩላንን ተራ መሻርኽትን ንዝተዓመ ስራሕ ዝምልከት ጸብጻባት ኣቕሪቦም። ሓላፊ ክፍሊ ተሃድሶን ዳግመ ምውህሃድን ኣቶ ኣብርሃም ክፍለጼን፣ ኣባላት ርእሶም ንኽኽእሉን መነባብሮኦም ንኸመሓይሹን ከምኡውን ዝሓሸ ጥዕናዊ ክንክን ንኽረኽቡ ብዛዕባ ዝተዓመ መደባትን ገስጋሱን መብርሂ ሂቡ። ከም ኣካል ናይቲ መደባት ኣብ ቀዳማይ መንፈቕ ናይዚ ዓመት እዚ ን16 ሓርበኛታት ስንኩላን 800,000 ናቕፋ ብመልክዕ ልቓሕ ከም ዝተዋህበ እውን ኣነጺሩ። ማእከላይ ባይቶ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ መወዳእታ ኣብ መደባት ካልኣይ መንፈቕ 2024 ድሕሪ ዘካየዶ ዘተ፣ ኣብ ዞባታት ተጀሚሩ ዘሎ ርክባት ምስ መሻርኽቲ ክቕጽል፣ ውዳበ ስንኩላንን ተሓባበርቲ ኣባላትን ክሕይል፣ ከምኡውን ትካል መነጽር ዓይንን መፍረ ኩሩሽን ንምምዕባል ክስራሕ ኣብ ምርድዳእ በጺሑ። ኣብ ንኡስ ዞባ ባረንቱ ንሕማም ዓሶ ዘቃልዑ ዘቤታውን ኣከባቢያውን ጽልዋታት ብምውጋድ ሕማም ዓሶ ኣብ ምክልኻል ዘተኮረ ዓውደ ዘተ ብ6 ነሓሰ ተኻይዱ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ኣቶ ተመስገን ብርሃነ፣ ንኡስ ዞባ ባረንቱ ካብቶም ጠንቂ ዓሶን ካልኦት ኣራሰንቲ ሕማማትን ክኾና ዝኽእላ ዓሌታት ጣንጡ ዝረኣያሉ ዝራብሓሉን ከባቢታት ብምዃኑ፣ መረዳእታ ህዝቢ ኣብ ሜላታት ምክልኻል ናይቲ ሕማም ምዕባይ እቲ እንኮ ኣማራጺ ከም ዝኾነ ብምጥቃስ፣ ዕላማ እቲ ዓውደ ዘተ ብደረጃ ኮም፣ ትካላት ጥዕናን መሻርኽቲ ትካላትን ክውሰዱ ዘለዎም ስጉምታት ንምንጻር ከም ዝኾነ ገሊጹ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ኣሃዱ ጎስጓስን ሓበሬታን ኣቶ ሱልጣን ሓጎስን ኣባል ኣሃዱ ምቁጽጻር ሕማም ዓሶ ኣቶ በሽር ሳልሕን ብወገኖም፣ ኣብ ኣጠቓቕማ ናሙስያን ካልእ ሜላታትን ዝረአ ሸለልትነት ሕማም ዓሶ ንምቁጽጻር ንዝግበር ዘሎ ጻዕሪ ዕንቅፋት ይኸውን ከም ዘሎ ብምጥቃስ፣ ጎስጓሳዊ መደባት ብቐጻሊ ክካየድን ኮም ማእከል ዝገበረ ናይ ምክልኻል ስጉምታት ክድፋኣሉን ኣተሓሳሲቦም። ኣብ መወዳእታ፣ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ኣብ ዘመሓላለፎ መልእኽቲ፣ ብሰብ ሞያ ጥዕና ዝወሃብ ኣስተምህሮ ኣገዳስነቱ ልዑል ስለ ዝኾነ ክድፋኣሉ ብምዝኽኻር፣ ሳሕቲ ዝረአ ደግሲ ሕማም ዓሶ መሊኡ ክሳዕ ዝውገድ፣ ሰብ ሞያ ጥዕና ምስ ኣመሓደርቲ ከባብን ጸለውቲ ኣካላትን ተዋሂዶም ብመጽናዕቲ ዝተደገፈ ሞያዊ ስጉምቲ ክወስዱ ኣተሓሳሲቡ። ተሳተፍቲ ድማ ንጥፈታት ምክልኻል ሕማም ዓሶ ንምድንፋዕን መረዳእታ ሕብረተሰብ ንምዕባይን ዝሕግዝ ሓሳባት ኣቕሪቦም። ሓረስቶት ንኡስ ዞባ ሞጎሎ መስኖኣዊ ልምዓት ሕርሻ ንምስፋሕ ዝዓለመ ናይ ምልውዋጥ ተመክሮ ርክብ ምስ ኣልማዕቲ ጀራዲን ኣቑርደት ኣካይዶም። ወኪል ኤሪና ሓጅ ሜጀር ንዝለኣኾ ጸብጻብ ፍርቱና ዓንዶም ክተቕርቦ እያ። ሓረስቶት ንኡስ ዞባ ሞጎሎ ኣብ ከባቢኦም ዝርከብ ስቡሕ መሬት ብመስኖኣዊ ሕርሻ ከልምዑ ምእንቲ፣ ምስ ኣብነታውያን ሓረስቶት ኣቑርደት ናይ ምልውዋጥ ተመክሮ ርክብ ኣካይዶም። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ሞጎሎ ኣቶ ኣማኑኤል ዓንደማርያም ኣብ ዝሃቦ መግለጺ፣ ሓረስቶት እቲ ንኡስ ዞባ ኣብ ዘካየድዎ ንጥፈታት ጻዕራማት እኳ እንተኾኑ፣ ተመክሮን ፍልጠትን መስኖኣዊ ልምዓት ስለ ዝጎድሎም፣ ምስ ኣብነታውያን ሓረስቶት ኣቑርደት ንምርኻቦም ዝወጸ መደብ ነዚ ንምምላእ ዝዓለመ ምዃኑ ኣብሪሁ። ሓረስቶት ኣብ ዝገበርዎ ዘተ፣ ኣብ ሞጎሎ ካብ ወርሒ ሚያዝያ ክሳብ ወርሒ ሓምለ ትሕዝቶ ትሕተ ባይታዊ ማይ ስለ ዘንቆልቆል፣ ኣብ ክንዲ ፍረታት ኣሕምልቲ ከዘውትሩ፣ ባህርያዊ ድኹዕን ሜላታት ምክልኻል ጸረ ባልዕን ክጥቀሙ፣ ከምኡውን ምሩጽ ዘርእን ምቅያራት ኣዝርእትን ክኽተሉ ሓረስቶት ኣቑርደት ምዒዶም። ኣብ ንኡስ ዞባ ሞጎሎ ኣወሃሃዲ ምዕቃብ ሓመድን ማይን ልምዓት መስኖን ኣቶ ኣምለሶም ሰረቐ ድማ፣ እቲ ናይ ምልውዋጥ ተመክሮ መደብ ብዝሰፍሐ መልክዑ ንምምዕባሉ ከም ዝስራሕ ብምብራህ፣ ኣብቲ ከባቢ ለውጢ ንምምጻእ ጻዕርታት ከም ዝካየድ ዘለዎ ጽኑዕ እምነት ገሊጹ። ኣብ መወዳእታ፣ ኣብ ጀራዲን ኣቑርደት ለሚዑ ዝርከብ ኣሕምልቲ፣ ቀጠልያ ምግቢ እንስሳን ሃብቲ ጥሪትን፣ ከምኡውን ተጠቃምነት ባህርያዊ ድኹዒ ንምዕዛብ ዑደት ተወዲቡ። ሞጎሎ ካብ ኣቑርደት 35 ኪሎ ሜተር ንሸነኽ ደቡብ ርሒቓ ትርከብ። ክፍሊ ሕጋጋትን ቁጽጽርን ዞባ ሰሜናዊ ቀይሕ ባሕሪ ብዘይሕጋዊ ኣገባብ ዝኣቱ እንስሳ፣ ውጽኢት እንስሳን ሕርሻን፣ ከምኡውን መድሃኒታት ኣብ ምግታእ ዘተኮረ ኣስተምህሮ ኣብ ጊንዳዕ ወዲቡ። ኣብቲ ብ5ን 6ን ነሓሰ ዝተኻየደ፣ ሓረስቶት፣ ኣልማዕቲ ጀራዲን፣ ኣባላት ሕርሻ፣ በዓል ስልጣን ኣግራብን እንስሳ ዘገዳምን፣ ከምኡውን መሻርኽቲ መሓውር ምምሕዳር ዝተሳተፍዎ ኣስተምህሮ፣ ንውሸባ ቡቕልን እንስሳን ኣብ እንስሳ ዝረኣዩ ሕማማት ብሓፈሻ፣ ፍሮ ማይ ከብቲ፣ ሕማም ዕቡድ ከልቢ፣ ጉልሓይ መሰልን ምቑላዕን ዝምልከት መብርሂታት ብክኢላታት ተዋሂቦም። ሓላፊ ክፍሊ ቁጽጽርን ሕጋጋትን መንእሰይ ቶማስ ደሳለ፣ ብዘይሕጋዊ ኣገባብን ኣፍልጦ ዝምልከቶም ኣካላትን ዝኣቱ ውሕስነቱ ዘይተረጋገጸ ውጽኢት እንስሳን ሕርሻን ኣብ ደቂ ሰብ ዘኸትሎ ኣሉታዊ ሳዕቤናት ከቢድ ምዃኑ ብምጥቃስ፣ ዕላማ እቲ ኣስተምህሮ ንቕሓት ሕብረተሰብ ብምብራኽ ኣብ ምቁጽጻሩ ብዕቱብነት ንምዕያይ ከም ዝኾነ ገሊጹ። ኣብቲ ዞባ ኣብ ትካላት ወቕታዊ ምክትታል ከም ዝካየድ፣ ተርእዮታት ምዝርጋሕ ምስ ዝህሉ ድማ ቅልጡፍ ስጉምቲ ከም ዝውሰድ ዝሓበረ መንእሰይ ቶማስ፣ ኣመሓደርቲ ከባብን ሓለዋ ጥዕና ዓድን ንቑሕ ምትሕብባሮም ከዕዝዙ ተላብዩ። ተመሳሳሊ ኣስተምህሮታት ኣብ ንኡስ ዞባታት ፎሮን ኣፍዓበትን ከም ዝካየድ ክፍለጥ ተኻኢሉ ኣሎ። ቤት ጽሕፈት መውል ኣብ ተሰነይ ኣብ ምዝርጋሕን ምእካብን ልቓሕ ዝምስገን ስራሕ ከም ዝዓመመ፣ ኣብ ምምላስ ልቓሕ ዝረአ ምድንጓያት ንምፍዋስ ድማ ብዕቱብ ክስራሕ ከም ዘድሊ ገሊጹ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ቤት ጽሕፈት መውል ኣብ ተሰነይ ኣብ ቀዳሞት ሽዱሽተ ኣዋርሕ ናይ 2024 ኣብ ምዝርጋሕን ምእካብን ልቓሕ ዝምስገን ንጥፈታት ከም ዘሰላሰለ ብ3 ነሓሰ ኣብ ዘካየዶ ገምጋም ገሊጹ። ሓላፊ እቲ ቤት ጽሕፈት ኣቶ ታደሰ መብራህቱ ኣብ ዘቕረቦ ጸብጻብ፣ ኣብ ትሑት መነባብሮ ዝርከቡ ዜጋታት ብሰንኪ ሕጽረት ገንዘብ ካብ ኣፍራይነት ከይበኹሩ፣ መውል ኣብ ገጠራትን ከተማታትን ማዕረ ዕድላት ፈጢሩ ከም ዘሎ ብምጥቃስ፣ ኣብ ቀዳማይ መንፈቕ ን952 ዓማዊል ልዕሊ 11.5 ሚልዮን ናቕፋ ከም ዝዓደለ ሓቢሩ። እቲ ቤት ጽሕፈት ኣብዚ እዋንዚ 12,161 ዓማዊል ከም ዘለዎ፣ ልዕሊ 47 ሚልዮን ናቕፋ ድማ መልክዕ ለቓሕ ዘርጊሑ ከም ዘሎ ብምግላጽ፣ 48.4 ሚእታዊት ካብ ዓማዊሉ ደቂ ኣንስትዮ ምዃነን ኣብሪሁ። ዓማዊል ብዝረኽብዎ ልቓሕ ኣብ ንኡስ መጠን ንግዲ፣ ሕርሻን ምርባሕ ጥሪትን ከም ዝነጥፉ፣ መብዛሕትኦም ድማ ኣብ መነባብሮም ለውጢ ከም ዘምጽኡ ዝሓበረ ኣቶ ታደሰ፣ ዝሓለፈ ዓመት ኣብቲ ዞባ ዝተኸስተ ዋሕዲ ዝናብ ንእቶታውነት ዓማዊል ብኣሉታ ከም ዝጸለዎ ብተወሳኺ ገሊጹ። ልዕሊ 30 ሚልዮን ናቕፋ ግዜኡ ዘሕለፈ ልቓሕ ኣብ ኢድ ዓማዊል ከም ዘሎ፣ እዚ ኸኣ ኣብ ዓማዊልን ኣብቲ ትካልን ጸቕጢ ስራሕ የስዕብ ስለ ዘሎ፣ ተለቃሕቲ ዕድኦም ኣብ ግዜኡ ክመልሱ፣ ኣባላት መውል ድማ ኣብ ምዝርጋሕ ልቓሕ ደሊቦሞ ዘለዉ ብቕዓት ኣብ ምእካቡ እውን ብዕቱብ ክነጥፍሉ ኣዘኻኺሩ። ግዜያዊ ኣካያዲ ስራሕ ማእከላይ ቤት ጽሕፈት መውል ኣቶ ታፍላ ኣስመሮም ብወገኑ፣ ኣብ ዞባ ጋሽ ባርካ ዝርከቡ ዓማዊል ኣብ ተጠቃምነት ኣብ ቅድሚት ከም ዝስርዑ፣ ኣብ ተሰነይ ዘሎ ውህደትን ኣሳልጦ ስራሕን ድማ ብኣብነት ከም ዝጥቀስ ብምግላጽ፣ ኣብ ምእካብ ግዜኡ ዘሕለፈ ልቓሕ ምስ መሻርኽቲ ብውህደት ክስራሕ ኣተሓሳሲቡ። ተሳተፍቲ ብግዲኦም ሕጽረት ዓቕሚ ሰብ ክማላእ፣ ኣብ ጨንፈር ሃይኮታ ዘሎ ጸገም ጸዓት ክፍታሕ፣ ከምኡ እውን ሕጽረት መሳለጥያታት ክማላእ ተላብዮም። ዜናታት ውሽጢ ሃገር ኣብዚ ተፈጺሙ ኣሎ። ንዜናታት ወጻኢ ክንምለስ ኢና። ምሳና ጽንሑ። መንግስቲ ማሊ ኣምባሳደር ሽወደን ኣብ ውሽጢ 72 ሰዓታት ካብ ሃገሩ ክወጽእ ብ9 ነሓሰ ኣዚዙ። እቲ መንግስቲ ነዚ ትእዛዝ ዘመሓላለፈ፣ መንግስቲ ሽወደን ኣብ ልዕሊ ሃገሩ ተጻባኢ ዲፕሎማስያዊ ስጉምቲ ከም ዝወሰደ ብምውቃስ እዩ። መንግስቲ ሽወደን ናብ ማሊ ክልእኮ ዝጸንሐ ሰብኣዊ ረድኤት ኣብ ኲናት ይውዕል ከም ዘሎ ብምውቃስ፣ ነቲ ደገፍ ከቋርጾ ከም ዝወሰነ ዝፍለጥ ኮይኑ፣ ነቲ ወቐሳ ኣሉታዊ ምላሽ ዝሃበሉ መንግስቲ ማሊ፣ ኣምባሳደር እታ ሃገር ናይ ምብራር ውሳኔ ከም ዝወሰደ እዩ ዝቃላሕ ዘሎ። ሽወደን ኣብ ማሊ ንዘሎ ኤምባሲኣ ብጸጥታዊ ምኽንያት ኣብ መወዳእታ ናይዚ ዓመት እዚ ክትዓጽዎ ምዃና ክትገልጽ ጸኒሓ እያ። ንምትእትታው ሃገራት ምዕራብ ብትሪ ዝቃወም ዘሎ መንግስቲ ማሊ፣ ኣቐዲሙ ንሰራዊት ፈረንሳ ትካላት ናይታ ሃገርን ካብ መሬቱ ከም ዘውጽኦም ጸብጻባት የረድኡ። ኣብ ዞባ ምዕራብ ኣፍሪቃ ተኸሲቱ ዘሎ ጸጥታውን ወተሃደራውን ቅልውላው ሳዕቤናት ምትእትታው ሃገራት ምዕራብ ምዃኑ እዩ ዝግለጽ። ኣብ ብራዚል ትማሊ 9 ነሓሰ ህዝቢ እተመላልስ ነፋሪት ወዲቓ ብምሕምሻሻ 61 ተሳፈርታ ብምሉኦም ሞይቶም። እታ ኣብ ክፍለ ሃገር ሳኦ ፓውሎ ዝተሓምሸሸት ነፋሪት ኣብ ውሽጣዊ በረራ እንከላ እያ ዛጊት ጠንቁ ብዘይተነጸረ ምኽንያት ወዲቓ። እቲ ሓደጋ ብድሕሪ እቲ ኣብ 2007 ኣብታ ክፍለ ሃገር ዘጋጠመን ህይወት 199 ሰባት ዝቐዘፈን ተመሳሳሊ ሓደጋ ኣብ ብራዚል እቲ ዝዓበየ ሰብኣዊ ክሳራ ዘውረደ ኮይኑ ተሰኒዱ ኣሎ። ጠንቂ ናይዚ ሓድሽ ሓደጋ ንምፍላጥ መርመራ ይካየድ ከም ዘሎ መንግስቲ ብራዚል ሓቢሩ። ኣብ ጀርመን ብኣሽሓት ዝቑጸሩ ሰልፈኛታት ብ9 ነሓሰ ኣንጻር ፖሊሲታት ኪዳን ሰሜን ኣትላንቲክ ኔቶ ዝቐንዐ ሰላማዊ ሰልፊ ኣካይዶም። ሰልፈኛታት ኣብ ከተማ በርሊን ኣብ ዘካየድዎ ሰልፊ፣ እቲ ኪዳን ብፍላይ ኣብ ኲናት ዩክሬን ዝኽተሎ ዘሎ ወተሃደራዊ ፖሊሲ ንጸጥታ ኤውሮጳ ኣብ ሓደጋ ዘእቱ ምዃኑ ብምጥቃስ ብትሪ ከም ዝቃወምዎ ኣነጺሮም። ኔቶ ንዩክሬን ዝገብሮ ዘሎ ወተሃደራዊ ደገፍ ነቲ ኲናት ካልእ ኣንፈት የትሕዞ ከም ዘሎ ብምሕባር፣ ንምፍትሑ ዲፕሎማስያዊ መንገዲ ክኽተል ጸዊዖም። ኣብ ጀርመን ኣንጻር ፖሊሲታት ኔቶ ኣብ ጉዳይ ኲናት ዩክሬን ዝቃወም ሰልፊ ክካየድ ናይ ፈለማ ከም ዘይኮነ ጸብጻባት ይጠቕሱ። ብርክት ዝበላ ኣባል ሃገራት ኔቶ እቲ ወተሃደራዊ ደገፍ ልዕሊ ዓቕመን እናኾነ ይመጽእ ከም ዘሎ እውን ክገልጻ ጸኒሐን እየን። ብኣሜሪካ ዝምርሓ ሃገራት ምዕራብ ንሩስያ ንምድራት ንዩክሬን ኣማኢት ቢልዮናት ዶላር ዝዋግኡ ወተሃደራዊ ደገፍ ይገብራላ ምህላወን ይፍለጥ። መንግስቲ ኣሜሪካ ዋሕዚ ናይቲ ብስቱር ካብ ሃገሩ ናብ ሃገራት ማእከላይን ደቡብን ኣሜሪካ ዝኣቱ ብረት ንምቁጽጻር ስጉምቲ ክውሰድ ብራዚል፣ ሜክሲኮ፣ ጓቲማላን ኮሎምቢያን ጸዊዐን። እተን ሃገራት ነዚ ጸውዒት እዚ ዘቕረባ፣ እቲ ዋሕዚ ዓመታዊ እናወሰኸ ከም ዝመጸን ሳዕቤናቱ ከም ዝዓረገን ብምጥቃስ እየን። ኣብ ዝሓለፈ ዓመት ካብ ሕቡራት መንግስታት ኣሜሪካ ናብ ሃገራት ማእከላይን ደቡብን ኣሜሪካ ካብ ዝተገብረ ሰደድ ብረት ዝተኻዕበተ ኣታዊ ምስቲ ናይ ቅድሚኡ ዝነበረ ዓመት ክነጻጸር እንከሎ ብኣስታት 10 ሚእታዊት ከም ዝዓቢ ዝጠቐሱ ጸብጻባት፣ ብራዚል፣ ሜክሲኮ፣ ጓቲማላን ኮሎምቢያን እተን ቀንዲ ዕዳጋታት ምንባረን ይሕብሩ። ኣብተን ሃገራት ዝንቀሳቐሱ ዕጡቓት ጉጅለታት ካብ ዝውንንዎ ብረት እቲ ልዕሊ 80 ሚእታዊት ስርሓት ኣሜሪካ ምዃኑ እዮም ጸብጻባት ዘረድኡ። እቲ ተርእዮ ኣብቲ ዞባ ንዝካየድ ምስግጋር ዕጸ ፋርስ ኣጋዲድዎ ከም ዘሎ እዩ ዝግለጽ። ኣሜሪካ ኣብ ኣውስትራልያ ተካይዶ ዘላ ወተሃደራዊ ንጥፈታት ነቲ ከባቢ ኣብ ጸጥታዊ ቅልውላው ዘእቱ ምዃኑ ህዝባዊት ሪፓብሊክ ቻይና ወቒሳ። እዚ ዝተገልጸ ኣሜሪካ ኣብ ግዝኣት ኣውስትራልያ ወተሃደራዊ መደበራት ንምህናጽ ንዝኸተመቶ ስምምዕ ተቀላጥፎ ከም ዘላ ድሕሪ ምቅልሑ እዩ። ምምሕዳር ፕሬዚደንት ጆ ባይደን ኣብ ኣውስትራልያ ብልዕሊ 300 ሚልዮን ዶላር ሓድሽ መዓስከራት ንምህናጽ ዘኽእል ስምምዕ ኣብ ዝሓለፈ ወርሒ ሓምለ ምስ ሰብ መዚ እታ ሃገር ከም ዝተፈራረመ ዝዝከር እዩ። እቲ ክሳዕ መወዳእታ 2025 ክዛዘም ትጽቢት ዝግበረሉ መዓስከራት ኣካል ወተሃደራዊ ዝምድና ክልቲአን ሃገራት ምዃኑ እኳ ይግለጽ እንተሎ፣ መቐጸልታ ናይቲ ኣሜሪካን መሻርክታን ንቻይና ንምድራት ኣብቲ ከባቢ ዘካይድዎ ንጥፈታት ምዃኑ ግና ተንተንቲ ይጠቕሱ። ኣውስትራልያ ኒውክሌሳዊ ኣጽዋር ዝዓጥቃ ሳብማሪናት ክትውንን ዘኽእል ጸጥታዊ ውዕል ኣብ 2021 ምስ ኣሜሪካን ብሪጣንያን ከም ዝፈረመት ዝጠቐሱ ጸብጻባት፣ ቻይና ነቲ ስምምዕ ክትቃወሞ ምጽናሓ ይረድኡ። እቲ ውዕል ንሚዛን ሓይሊ ዞባ ኤስያ ፓሲፊክ ዘመዛብል ምዃኑ እዮም ተንተንቲ ክሕብሩ ጸኒሖም። ኣሜሪካ ኣብ ዞባ ኤስያ ምስ ዘለዋ መሻርክታ ዝጸንሓ ወተሃደራውን ጸጥታውን ዝምድና ልዕሊ ዝኾነ ካልእ እዋን ሓይሉ ከም ዘሎ፣ ኣብ ጃፓንን ፊሊፒንስን ንዘሎ መዓስከራታ ብዓይነትን መጠንን ንምስፋሕ ዝኸተመቶ ስምምዓት ህያው ኣብነት ምዃኑ ጸብጻባት የረድኡ። ኣብ ኣፍጋኒስታን ዝንቀሳቐስ ሽበራዊ ጉጅለ ዳዕሽ ቀንዲ ጸጥታዊ ስግኣት ዞባ ኤስያ ምዃኑ ውድብ ሕቡራት ሃገራት ገሊጹ። እቲ ዕጡቕ ጉጅለ ካብቲ ዞባ ሓሊፉ ኣብ ገለ ክፋላት ኤውሮጳ እውን ጸጥታዊ ጸገማት ይፈጥር ከም ዘሎ እቲ ውድብ ወሲኹ ኣፍሊጡ። ዳዕሽ ኣብ ዝሓለፈ ወርሒ መጋቢት ኣብ ሩስያ ዘካየዶን 145 ሰባት ዝቐዘፈን ሽበራዊ መጥቃዕቲ ኣብ ኤውሮጳ የስፋሕፍሕ ከም ዘሎ ዘአንፍት ምዃኑ ጸብጻባት የረድኡ። እቲ ዕጡቕ ጉጅለ ኣብዚ ቅንያት እዚ ኣብ ኣውስትርያ ተመሳሳሊ መጥቃዕቲ ከካይድ ከም ዝኽእል እውን ስለያዊ ትካላት ኤውሮጳ ከጠንቅቑ ጸኒሖም እዮም። ኣሜሪካ ኣብ 2001 ክሳዕ 2021 ኣብ ኣፍጋኒስታን ዘካየደቶ ኲናት ቀንዲ ጠንቂ ምስፍሕፋሕ ሽበራውያን ከም ዝኾነ ክግለጽ ጸኒሑ እዩ። ኣብ ኣፍጋኒስታን ጥራይ ዘይኮነ፣ ሶርያን ዒራቕን ኣብ ዝርከበን ሃገራት ተካይዶ ዘላ ወተሃደራዊ ወፍሪ እውን ሽበራውያን ከጫጭሑ ምቹእ ባይታ ፈጢሩ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣሜሪካ ኣብ ሶርያ ተካይዶ ዘላ ጸጋታት ንምዝማት ዝቐደመ ወተሃደራዊ ወፍሪ ንምውሓስ ሽበራውያን ክትምውል ምጽናሓ እውን ምስቲ ከባቢ ቅርበት ዘለዎም ወገናት ክሕብሩ ጸኒሖም እዮም። ብ8 ነሓሰ ኣብ ኢንዶኔዥያ ኣብ ዘይሕጋዊ መዕደኒ ወርቂ ብዘጋጠመ ሓደጋ ምህማም መሬት ኣስታት 40 ሰባት ከም ዝሞቱ ተቓሊሑ። ብሰንኪ እቲ ሓደጋ ዓሰርተታት ተደብዮም ክህልዉ ከም ዝኽእሉ ዝገልጹ ሰብ መዚ ስርሒት ምድሓን ህይወት ኢንዶኔዥያ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብማዕድናት ሃብታም ኣብ ዝኾነት ኢንዶኔዥያ ኣብ ዘይሕጋዊ መዕደኒታት ወርቂ ብዘጋጥም ተደጋጋሚ ሓደጋታት ምህማም መሬት ህይወት ብዙሓት ሰባት ከም ዝጠፍእ እዩ ዝግለጽ። ኣብታ ሃገር ኣብ ዝሓለፈ ወርሒ ሓምለን ግንቦትን ብዘጋጠመ ተመሳሳሊ ሓደጋታት ብጠቕላላ ልዕሊ 80 ሰባት ከም ዝሞቱ ይዝከር። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታት ክደግመልኩም። ፌስቲቫል ኤርትራ 2024 ዝኽሪ 50 ዓመት ፌስቲቫል ቦሎኛ ሎሚ ኣብ ቀጽሪ ኤክስፖ ብወግዒ ተኸፊቱ። ማእከላይ ባይቶ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ መንፈቓዊ ንጥፈታት ስርሑ ገምጊሙ። ኣብ ንኡስ ዞባ ባረንቱ ኣብ ምክልኻል ሕማም ዓሶ ዘተኮረ ዓውደ ዘተ ተኻይዱ። መንግስቲ ማሊ ኣምባሳደር ሽወደን ኣብ ውሽጢ 72 ሰዓታት ካብ ሃገሩ ክወጽእ ኣዚዙ። ኣብ ብራዚል ህዝቢ እትመላለስ ነፋሪት ወዲቓ ብምሕምሻሻ 61 ተሳፈርታ ሞይቶም። ኣብ ጀርመን ኣንጻር ፖሊሲታት ኪዳን ሰሜን ኣትላንቲክ ኔቶ ዝቐንዐ ሰላማዊ ሰልፊ ተኻይዱ። ንሕጂ ዝተዳለወ ዜና ኣብዚ ተፈጺሙ ኣሎ። ምስ ዝተረፉ መደባት ኤሪ ቲቪ ክንገድፈኩም። ብወገንና ብሩህ መዓልቲ።